ኣንቲ ጓለይ፣ መን እዩ ደኣ ክወስደኪ ሎሚ ትኳሓሊ ዘለኺ? ምስ ሓደ ገብራይ ዝበሃል እዩ ባባ። ንሱ ኸኣ ጎረቤትና እዩ፣ ሻሂ ክንሰቲ ኢና። ቅድሚ ሕጂ ኣሕፊርካኒ ኢኻ እሞ በጃኻ ኸኣ ሎሚ ከይተሕፍረኒ በጃኻ። ኣነ ኣሕፊረኪ ዶ ይፈልጥ? መን እዩ ዝኹሕኩሕ ዘሎ? ቤል ገይሩስ ጸማማ ድዩ መሲልዎ? መንፈስካ ይንቀጥቅጥ። እንታይ ዲኻ ደሊኻ? ገብራይ ይበሃል ኣቦ። መን ደሊኻ? ጓልኩም ኣቦይ፣ ንሻሂ ክወስዳ። እንታይ? ጓልኩም ንሻሂ ክወስዳ። እዋእ፣ ክንደይ ዕድሜኻ? 15 ኣቦይ። 15 ዲኻ ዝበልካ ነታ? እወ ኣቦይ። ኣነ ናይ ብሓቂ 15 ኣይኮንካን። ነደይ ደውለላ ክትኣምነኒ። ደውለላ ዲኻ ዝበልካ? ተጸጋዕ እሞ፣ ተጸጋዕ እሞ ርእየካ ኣለኹ። ክፍትሸካ እየ ጽናሕ። ኣብ ጅባኻ ሓንቲ ካልሲ ትጽናሓኒ ጠፊእኻ ኢኻ። ክገርሙ እኮ እዮም። ምስ ኣዴታትኩም ከተቃጥዑና ደውለላ ትብለኒ። ካልሲ ካልሲ ትብሉኒ ዳ ኣብ እግረይ ኣሎ። ግን ጨጉርኻ ከምዚኦም ጀማይካ ተቆኒንካ ኣብዚ ኣፍ ደገ ገዛ መጺኻ ኣለኻ። ምሽ ዶ? መን እዩ ደኣ ኣብቲ ኣፍ ደገ? ገብራ ትብል ኣሎ፣ እስኪ ንዓ ረኣዮ በጃኻ። መን እዩ ገብራ? ጓለይ ንምሳሕ ክወስዳ ደልዩ ነይርለካ። ክትወስዳ ደሊኻ፣ እ? ኣቦይ ክወስዳ ደልየ ፍቓድኩም ተኾይኑ። መን ትበሃል በጃኻ? ገብራ ይበሃል ኣቦ። ኢኻ ምሽ ክነግረኒ ንምንታይ ትደግሞ? ሃላይ፣ ክንደይ ዕድሜኻ? 15። 15። እዚ ወዲ ሓሳዊ እዩ። ጓልካ ክጠልፈልካ እዩ። ክቆርጸካ እየ፣ ሓሳዊ። ገረንቸል፣ ሓንሳእ እንዶ ጽናሕ። ንመን እዩ እዚ ወዲ ሹቕ ክኾነሉ? ገረንቸል፣ ሓንሳእ እንዶ ጽናሕ። ወዲ ሹቕ ከመይ ገረንቸል፣ ሓንሳእ እንዶ ጽናሕ። ንመን ከዘናግር ኢሉ በጃኻ? ጸጊሙ። ሓንሳእ ኣነ ከዛርቦ ደልየ። ስማዕ እስኻ። እዚ ትሪኦ ዘለኻ ጽሉል እዩ። ኣነ ጠጠው ኣብሎኒ። ሕጂ ድብለካ ዘለኹ ስማዕ። ኩላትኩም ኣብዚ ገዛውቲ ዘለኹም ረእይዎ፣ ነዚ ወዲ ጥዋዕዋዕ ከብሎ እየ። ርኢኻ፣ ዋላ ሓንቲ ከይጀመርኩ ፈጥፈጥ ትብል ጀሚርካ። ግደፎ እዚ ወዲ፣ እንታይ ጌርካ? ሓንሳእ ንትገፎ። ንስኻ ምሕጋዝካ ማለት ክልክመካ እየ ምስኡ፣ እስኻ እውን ዋላ ሓንቲ ኣይተርፈካን እዩ። ስማዕ እስኻ፣ ኣብዚ መጺኻ ወዲ ሹቕ ኣይትኹነለይ፣ በዚ ሽጉጥ ገይረ ግብ ከየብለካ፣ ሕራይ? ንዓይ እንታይ ኢሎም ዝጽውዑኒ? ሕብጭቡጭ። ኣብዚ መጺኻ ግን ከምኡ ይትግበር፣ ሕራይ? በጃኻ ንሓንሳእ ክዛረብ፣ ሓንሳእ ግደፈና እስኪ፣ ሓንሳእ። ንስኻ ሕጂ ሰዓት 6 እዩ ዘሎ። ሰዓት 4 ከተምጽኣ እየ ደልየካ ዘለኹ። ንድሕሪት 2 ሰዓት ተመሊስካ ኢኻ ከተምጽኣ ደልየካ ዘለኹ። ተረዲእካ ኣሎ? ተደይ ኮይኑ ክጎየካ እየ። ተረዲእካ ኣሎ? ተረዲእካ ዶ ኣሎ? ሰሚዕካ ከጥፍኣካ እየ። ውልዕ፣ ውልዕ፣ ውልዕ ከብለካ እየ ርእስኻ፣ ሕራይ? ሳቸን፣ ዘይትገድፎ እንታይ ጌርካ እዚ ቆልዓ? አ? ገሬ፣ ኣይትገደሰሎም፣ ግደፎም፣ እዚኣቶም ስቕ ኢሎም እዮም፣ ኣይትስምዓዮም። ክትነብር ትደሊ ዲኻ? እወ ኣቦይ። ዝበልኩኻ ስማዕ በል። ተጠንቀቕ፣ ሕራይ? ገሬ፣ ዘኒጥካ ኢኻ መጺኻ። ዝበልናካ ኣስተውዒልካ ግበር። ሕራይ። ጽቡቕ። በቃ፣ በቃ፣ ቻው፣ ኣቦይ፣ ቻው፣ ግደፎ ቻው፣ በጃኹም ቻው። እስኪ። ትራዳዲና ምሽ?